ሰላም ሰላም ኣብ ዘለኹም ሰላምኩም ይብዛሕ እምበርከስ ናይ ሎ ማዓንቲ መደበይ ከምዚ ኣብዚ ኣርስትና ኣብዚ ቪድዮን ትከታተልዎ ዘለኹም ይኸውን ስነ ስርዓት ቀብሪ ስውእ ስነ ጥበባዊ ስዒድ ኣንዋር ብኣሸሓት ዝቆፀሩ ፈተውቱ መሳርሕቱ መተዓቢቱን ኣባላት ስድራ ቤቱን ኣብ ዝርከብሉ ሎሚ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈፂሙ ትማሊ ምሳና ዝነበረ ርኢና ዘይመነናዮ የዕሊልና ዘይወዳእናዮ ጀሚርና ዘይዛዘምናዮ ሎሚ ብኣካል ሪሕቕና ብመንፈስ ይሕሸኒ ኢሉና ስነ ስርዓት ቀብሪ ስውእ ዓርክና መሳርሕትና ስነ ጥበበኛ ስዒድ ኣንዋር ሚኒስትሪ ምክልኻል ስድራ ስነ ጥበበኛታት ህዝብን ዝተሳተፎ ልብኻ ዝሳቒ ፈነወ ንሓዋሩ ሕጂ ተዛዚሙ ካብ መንበሪ ገዝኡ ኣኽርያ ብህዝቢ ተዓጅቡ ሞቱ ዘይፈለጣ ኣዴታት ኣሕዋት ሃንደበት ኣብ መንገዲ ብኡይታ ኣቦታት ብእህታ ጽንዓት ተመንዮም ስዒደይ ሞትካ ሓቂ ምዃኑ ምእማን ጸጊምና ኣታ ስዒደይ ምስ መንገዲፍካና ምስ ናፍቐትና ኰለኻ ኩኢኻ ተፈሊኻና ስዒደይ ታዊኽካ ታዊኽካ ብልቢ ስዒደይ ኣዝማሪኖ ስኔማ ዝመራ ንኽብርኻ ጫውጫው ኢላ በረኻ መሲላ ውዒላ ስዒደይ ሓመድ ኣዳም ንኽትለብስ ጸረትካ መኪና ክትሓልፍ ከላ ኣስመራ ፍርቂ ርእሳ ተጓዕሚሙ ስዒደይ ኣስመራ ቆሪራ ቴለቪዥን ሕብራ ደብዚዙ ውሪግሪግ ትብል ኣላ ስዒደይ ኵሎም ይዕረኽትኻ ክልተ ኢዶም ጠውዮም ርእሶም ደፊኦም ከምኡ ውን እተን ጐራዙን ጽቡቓትን መሓዙትካ ደቂ ህዋን እድያተን ንላዕሊ ተወንዚፈን ጸለሎ ዝሕብሩ መንዲል ተሸፊነን ኣዒንተን ብንብዓት ጨቂዩ ስዒደይ እታ ዝኸስኰሰትካን መንገዲ ጥበብ ዝኸፈተትልካን ኣዳራሽ ሃማቲኢ ኸኣሞ ኣይንረኣዮ እዩ ዝኾነቶም መግለጺ ሓዘና ጸጉር ኣላጺያትልካ ስዒደይ እቶም ኣብ ፈቐዶ ኵርና ዓለም እንርከብ ብጾትካ ኸኣ ነዕልለሉን ቃንዛና ናብ ነብሎ ስለ ዘይብልና ንብዓትና ንውሽጢ ፈኒና ብዝንታ ተዓዚምና ንርከብ ስዒደይ ነፍሲ ወከፍ ተቐማጢ ማሕበራዊ መራኸቢ ንሞትካ ክትጻወሮ ስለ ዘይከኣለ ስእልታትካ ብምጥቃዕ ሓዞን ይገልጽ ኣሎ ስዒደይ ብፍላይ ከኣ እታ መድሓንትኻ ቀቢራ ጥዑም ናይ ቈልዕነትን ህፃንነትን ብዓብኡ ኸኣ ኣሰዊዳ ክሳብ ኣብዚ ዘብጻሓትካ ዓባይ ኣኽርያ ሞትካ ምስ ሰምዐት ኵሎም ኣግራባ ምፍላይካ ምጽዋሩ ውሲኢኖም ኣቝጽልቶም ቀምሲሉ ስዒደይ መሬት ሎሚ ሓመዳ ክትደብየካ ኣፋሃ ሃቢላ ንስጋኻ ክትወስዶ እያ መንፈስካ ክትምንጥለና ግን ዓቕሚ የብላን በል ስዒደይ ከምዚ መሬት ኣፋ ብምኽፋት ንስጋኻ ዝወሰደት ጐይታ ሰማይን ምድርን ከኣ ብሪ ገነቱ ከፊቱ ምስ ሕርያቱ ክቕበለካ ጸሎት ክንገብረልካ ኢና ሰላም ዕረፍ ስዒደይ ስዒደይ ብስጋኻ እንተተፈለኻና መንፈስ ግን ወትሩ ኣብ ልብና ኣለኻ ወትሩ ክንዝክረካ ክንነብር ኢና ብሰላም ዕረፍ መንግስተ ሰማያት ይዋርስካ ፈጣሪ ወላ እኳ ብቁፅሪ ብዛሓብ ዝበላ ፊልምታትን ናይ ኤርቲቪ ተኸታተልቲ ድራማታት ብምውሳእን ስሙ ደሚቑ እንተኸሊዑን እንተነበረ ግና ኣይከም ኣብ ማጨሮ እንዳበሉ ብዙሓት ክዛረቡ ትሰምዕ ብልክዕ እውን ሓቂ እዩ ኣብ ብነፍሲ ወከፍ ዝሰርሐን ፊልምታት ዝተላበሶ ስም ክፅዋዕ ንቡር እዩ ብኣብ ኩለን ዝተሳተፈን ፊልምታት በቢግዜኡ ብዝተፈላለየ ኣስማት ክፅዋዕ ጸኒሕ እዩ ሕጂ ድማ ጆስ ትብል ስም ነታ መቦቆላዊት ሽሙ ከምተን ዝሓለፋ ኣብ ፊልምታቱ ዝተጠቕመለን ኣስማት ቀቲላ ጆስ ተባሂሉ ክፅዋዕ ጌይራቶ ትርከብ ኣብ ኣስመራ ኣኽርያ ብዝፍለጥ ከባቢ ተወሊዱ ኣብ ሰዓት እዚ ኣብ ዝተፈላለያ ፊልምታትን ድራማታትን ከም ተዋሳኣይ ኮይኑ ይሰርሕ ኣሎ ብፍላይ ኣብ ተኸታታሊ ድራማ ማጨሎ ተላቢስዎ ዘሎ ጠባይን ዘንጸባርቕ ኣደናቒ ክእለትን ንድራማ ማጨሎ ተፈታዊት ክትከውን ካብ ዘኽእል ዋረቑሒ ሓደ እዩ ስዒድ ኣንዋርን ጆስን ጠቕላላ ዘራኽብ ዘይብሎም ዓይነት ሰባት ምዃኖም ዝሕብር ስዒድ ኣብቲ ሓቀኛ ህይወት ብኣንጻሩ ናይ ጆስ መትከላት ሒዙ ተጓሒዙ ከምዘይከይድ ሓቢሩና
ኣብ ሰዓት እዚ 36 ዕድመ ገይሩ ዘሎ ተዋሳኣይ ሰዒድ ኣንዋር ናብ ስነ ጥበብ ዓለም ኣተኣታትውኡ ክገልጽ እንከሎ ኣብ ግዜ ህፃንነቱ ማለት ተምሃራይ መባእታ ቤት ትምህርቲ ኣስሙድ እንዳተምሃር እንከሎ መምህሩ ኣብቲ ኩላትና እንፈልጦን ገለ ካባና ዝተሳተፍናዮን ናይ ቤት ትምህርቲ ኣብ ዝግበርን ብጉጅለ ባህሊ ዝቐርብ ስነ ጥበባዊ ስራሕት ክሳተፍ መሪፅዎ ተምሃራይ ሰዒድ ኣንዋር ድማ ኣብቲ ኣጋጣሚ ካብ ዝቐረበ ስነ ጥበባዊ ስራሕት ዝኾነ ድራማ ከም ተዋሳኣይ ኮይኑ ምዕያይ ምስ ጀመረ ኣዝዩ ከም ዝፈተዎን ብስምዒት ከም ዝቕፀሎን ቀዋሚ ኣባል ጉጅለ ባህሊ ናይታ ቤት ትምህርቲ ብምዃን ድማ ኣብ ነፍሲ ወከፍ ኣብ ፅምብል መዛዘሚ ወይ መዕፀዊ ቤት ትምህርቲ ነጢፍ እዩ ቀፂሉ ናብ ብማእከላይ ደረጃ ቤት ትምህርቲ ምስተፀንበረ ድማ ኣብኡ እውን ምስ ሓዳስ ጉጅለ ባህሊ ብምዃን ካሓይ ጀሚሩ ኣብዚ ግዜ እዚ ድማ ኣባል ጉጅለ ባህሊ ሃማማትየ ክኸውን ከኣለ ኣብቲ ማሕበር ብምጥርናፉ ዝተፈላለዩ ዕድላትን ናይ ትምህርቲ ማለት ኣርት ኮርስ ከም ኣክቲንግ ድራማ ክላስ ስቴጅ ድራማ ዝተባሃሉ ክሕግዝዎ ካብ ዝኽእሉ ሓፀርቲ ኣስተምህሮታት ቀሲሙ እዮም ብድሕሪዚ ድማ ሰዒድ ኣንዋር ንኣርት ዝበሃል ዓውዲ ብዕምቆት ክህላለዮን ንተዋሳኣይ ዝበሃል ክፋል ስነ ጥበብ ድማ ኣበርቲዑ ክሰርሓሉን ርድኢትን ስምዒትን ከይሓዋወሰ ከም ተዋሳኣይ ክዓብን ዝሓሰበ ዝበዝሑ ኣብ እኽርያ ዝዓበዩ መንስያት ማለት ዕባይ ኣኽርያ ናብ ስፖርት ዓውዲ ተፀንቢሮም ገሊኦም ተፃወቲ ኩዕሶ እግሪ ገሊኦም ኣብ ኩዕሶ ስኪዐት ገሊኦም ኣብ ቅድድን ብሽክሌታ ብምፅምባር ስፖርት ባህሊ ኣኽርያ ከም ዝበሃል ገይሮም እዮም ብዓብዪ ድማ ሰለስተ ኣሕዋቱ ኣብ ዓውዲ ስፖርት ዝነጥፉ ከም ምዃኖም መጠን ካብ ብስፖርት ብስነ ጥበብ ዝተፀለወሉ ምኽንያት ክዛረብ እንከሎ ብርግፅ ኣሕዋተይ እቲ ሓደ ተቐዳዳማይ ብሽክሌታ እቲ ሓደ ተፃዋታይ ኩዕሶ እግሪ እቲ ሓደ ድማ ዳርጋ ኩሉ ዓይነት ስፖርት ዝነጥፍ ኮይኑ ብሓፈሻ እውን ኣኽርያ ብዙሓት ስፖርተኛታት ብምፍራይ እትፍለጥ ገዛውቲ እያ ከም ሰብ ስፖርቲ ፈቱን ይከታተልኒ ስፖርተኛ ክኸውን እውን ኣይምፀላኹን ግናኸ ቅድሚ ናይ ስፖርት ጣዕሚ ምስትመቓረ ንስነ ጥበብ ኣብ ንኡስ ዕድመይ ፈቲንዮ ግዲ ኮይነስ ናብ ስነ ጥበብ ክዝምቢ ክኢለ ኣለኹ ይብል ብርግፅ ግን ኣብ ሰዓት እዚ ተዋሳኣይ እንተዘይህሉ ነይሩ ኣብ ገለ ዓውዲ ስፖርት ይነጥፍ መሃለኹ ክብል ن